قرب من ريحانة. ሰላም ዓወት ዕቆባይ ካብ ሚኒሶታ ስነ ጥበበኛታት ንኤርትራ ዝብል ውዳቤ ኣብ ዋሽንግተን ዲሲ ታሕሳስ 2-3 መደባት ዳሊና ኣለና። ኣብኡ ተኸፈልቲ ንክትኾኑ ብክብሪ ንዕድመኩም። እቲ መደባት ኣብ ታሕሳስ 2-3 ብዙሕ መደባት ዝሓዘለ እዩ። ብዙሕ ናይ ጥበባት ምርኢት ክህሉ እዩ። ካብ ናይ ህፃናት ጀሚርካ ክሳብ ዓበይቲ ከምኡውን ናይ ዝተፈላለዩ ዓይነት ጥበብ ምርኢት ክህልወና እዩ። እዚ ጥርናፈ እዚ ከዓ ናይ ቴክኖሎጂን ኢንፎርሜሽንን ኣብ ዲያስፖራ ኔትወርክ ገይሩ ነንሕዱ ክሰርሓሉ ዝኽእል ባይታ ናይ ምፍጣር ገይሩ ኣብ ዓዲ ከዓ እቶም ባይታ ዘይረኸቡ ስነ ጥበበኛታትና እዚ ንሕና ረኺብናዮ ዘለና ዕድል ንኽረኽቡ ካብቲ ቀንዲ ስርሑ እዩ እሞ እዚ ንክንገብር ከዓ እዘን ከይተሓለላ እፎይታ የድልየና ኣሎ ከይበላ ስርሓ ዘለዋ ውዳቤታትና ኮማትና ኤምባሲታትና ብምሉአን ኣብ ትሕቲ ፅላል ጥርናፈ ናይ ዚአን ዝሰርሕ እዚ ውዳቤ እዚ ኦርጋናይዜሽን ናይ ስነ ጥበበኛታት እሞ እግረ መንገዲ ከመስግኖም ምደሊ ካልእ እዚ ንገብሮ ኣታዊ ብምሉኡ ንዘመናዊ ስቱድዮ ናብ ኤርትራ ንምስዳድ ነቲ ዕድል ዘይረኸበ ዕድል ክረክብ ትሽዓትኡ ብሄራትና ብማዕረ ተሳታፍነት ንኸረኽባ ዝብል ወዘተ ሓዘል ሓሳባት ሒዙ እዩ ተበጊሱ እሞ ነዚ ሓሳባት እዚ ንምዕዋት ናይ ኩልና ተሳትፎ ኣገዳሲ ስለ ዝኾነ ንታሕሳስ 2-3 ኣብኡ የራኽበና። እቲ ክጥዕሞ ዝኽእል ዌልካም፣ እቲ ክጥዕሞ ዘይክእል ግን ናይ ዶኔሽን ሊንክ ኣለና ኣብቲ ታሕቲ artists4eritrea.org ኢልና ተኣቲና ፌስቡክ እውን artists for eritrea ዝብል ኣሎ ፔጅ። ኣብኡ እቲ መደባት ከመይ ይመስል እንታይ እዩ ሰዓታቱ ቲኬት ኢንፎርሜሽን ሓበሬታ ገለ ብምሉኡ ኣሎ እሞ ኣብኡ ኣቲና ነከታትል እቲ ዘይጥዕሞ ዶኔት ክገብር ነተሓሳስብ። ካልእ እዚ ውዳቤ እዚ ሃገራዊ ውዳቤ እዩ። እዋን መኸተ ስለ ዝኾነ ከዓ ኣብ መስመርና ገጣቢልና መኸተ ቀዳምነት ሰሪዕና ንጓዓዝ ስለ ዘለና ብምሉእ ስነ ጥበበኛ ነዚ ጉዕዞ እዚ ንክሳተፉ ብክብሪ ንዕድም።